ልብ ወለድ ዛንታ ወድረዛ ደራሲ ጎይቶም ጊለ ተረኽቲ ሙሴ ግርማጽዮንን ራሄል ዕቁባይን ቀጺሉ መንግስቲ ኢትዮጵያ በ45 ሰነ 1998 ዓመተ ምህረት በነፈርቲ ውግእ ኣብ አስመራ ደብዳብ አካሄደ። ኃይል አየር ኤርትራውን ቅልጡፍ ግብረ መልስ በመሃብ ንጽባሒቱ ቀዳም 6 ሰነ 1998 ዓመተ ምህረት ኣብ መቐለ መዲና ክልል ትግራይ በነፈርቲ ተመሳሳለ ደብዳብ አካሄደ። በዝቢሉ ድማ እቲ ኹናት ናብ ዝለዓለ ጥርዙ ዓረገ። 3 ሰነ 1998 ዓመተ ምህረት ውን ኃይልታት ምክልኻል ኤርትራ ጸረ መጥቃዕቲ ብምክያድ ንሰራዊት ኢትዮጵያ ካብ ግንባራት ባድመን ከባቢያን ጸሪጎም ኣብ ከባቢ ዓዲግራት ምሰብጽሕዎ ተመለሱ ተባሂሎም ንድሕሪ ተመልሱሞ ኣብ ባድመን ኣብ ሙክያም ዝተባሃለ ንኣንበሰተ ገለባ ሓሊፍካ ዘሎ ቦታን መሪጾም ድፋዕ ብምስራሕ ዓረዱ። ብድሕሪዚ እቲ ኹናት ብወገን ኢትዮጵያ ዝያዳ ስለ ዝተዋዓወዐ ዝተፈላለዩ መንግስታትን ውድባትን ዓለም ንኽልቲኦም ወገናት ብምርካብ እቲ ግጭት ኣብ ጣውላ ተዛትዮም ብሰላም ንኽፈትሕዎ ኣጥቢቖም ተማሕፀኑ። እንተኾነ ክልቲኦም ሰብ ሕዱር ቅርሕንቲ ኃይልታት ቀላጽሞምን ዓብላልነቶምን ንህዝቦምን ዓለምን ከርእዩ ነታ መወዳእታ ክልቲኦም ብሓባር በብጸገሞም ከይፈተው ዝተቐበልዎን ዝፈረሙሉን ዘተ ሰላም ተሓሲሞም ንሰፊሕ ኹናት ዳኣ ተዳለዉ። ኣብዚ ከተስተውዕሉሉ ዘለኩም ኣገዳሲ ሓጀት ማለት ጉዳይ ኣሎ። ንሱኻ ኣብ ዝኾነት ትኹን ሃገር ብህዝቢ ዝተመርጸን ንህዝቢ ዘገልግልን ቅዋማዊ መንግስቲ እንተኾይኑ ክሕተት ምዃኑ ስለ ዝፈልጥ ነቲ ዘጋጠመ ሓደጋ ብዝተኻለ መጠን ብሰላም ክፈትሐዩ ብልቢ ዝጽዕር። ነዝን ንኸምዚ ዝኣመሰለ ጉዳያትን ሓላው ክኸውን ድማ ኢና ሕጂ ቅዋም ነዲፍና ኣጽዲቕና ዘለና። ኣብ ግብሪ ክስራሓሉ ቅድሚ ምጅማሩ ግን እነሆ ዝሓደጋዚ ቅድሚኡ ጋጢሙ። ነቲ ክልቲኦም ናይ ለውጢ ውድባ ዝሓለፍዎ መሪር ህይወት ማለት ሰብን ንብረትን ዝቕለብ ኩናት ነቲ ኸቢ ሳዕቤኑ ፍጹም ረሲዖም ከዓ ኩናት ዝጠልቦ ክቡር ዋጋ ንምኽፋል ኣብ ሓያል ህልኽን ብቓላት ምዝልላፍን ተጸምዱ። ብወገን ኤርትራ ከምቲ ጥርሑ ገረወኛ ብዙሕ ድምፂ ዘስምዕ ጥርሖም እዮም ክበሃል ከሎ ብወገን ኢትዮጵያ ኸ ንሳቶም ጉድጓድ ኩዒቶም ምውጋዮም ዝፈልጡ ንሕና ግን ኣብ ጉድጓድ ምቕባር ከም እንኽእል ከነርዮም ኢና ተባህለ። መብዛሕቱ ናይ ክልቲኡ ወገን ህዝቢ እውን ኣብ ክንዲ ዓገብ ዝብል ናይ ክልቲኦም ሰብ ነገር ዝፈልጦ ጭቡጥ ሓቅን ታሪኽን ዘይብሉ ትሚሉ ንጥፋቱ ደድሕሪኦም ጨፈረን ፈከረን። ካብ ክልቲኦም ኃይልታት ከዓ ዋላ ሓደ እውን ይኹን ምንቲ መጎጎ ተሕለፍ አንጭዋ ዝብል ኣካል ተሳነ። እዚ ለዋ ህዝቢ ኤርትራ ብወገኑ ከምዚ ትርእይዎ ዳግም ሃገሩ ብኢትዮጵያ ከይትምንዛዕ ብምስጋእ በዚ ዘይተጸበዮ ኩነታት ኣዝዩ ተሻቒሉ ነይሩ እዩ። ድሕሪ 2 ሰሙን ግን እቲ ነገር ቀሊል መሲሉ ተረየ። በዚ ኸኣ ሮሶብ ማለት ጸሊም ደበና ውግእን ወረ ውግእን ዝተቐንጠጠ መሰለ እሞ ብመጠንካ እቲ ዋዕዋዕታን ሸበድበድን ቁሩብ ሃደ። ባድመ ንመብዛሕትና ኤርትራውያን ንፈለማ እዝንና ሰማዕናያ ስም ስለ ዝነበረት ንምልላያ ተሃንጠና። ዓለም ብዓለማውን
ባድመ ባድመ በለት። ባድመን ከባቢያን ብኢትዮጵያውያን ማለት ብተጋሩ ክጥመት ዝኻለ ኤርትራ ሃገርና ድሕሪ ውድቀት መንግስቲ ኢጣልያ መንግስቲ አልቦ ኮይናትሉ ኣብ ዝነበረት ናይ 11 ዓመታት ማለት ካብ 1941 ክሳብ 1952 ዓመተ ምህረት ኣብ ዝነበረ እዋን እዩ። ኢትዮጵያ ኣብ 1949 ዓመተ ምህረት ማለት ኣብ ግዜ ምምሕዳር ንጉስ ሃይለ ስላሴ ብፍላይ ድማ ኣብ ግዜቶም ኣብ 1947 ዓመተ ምህረት ኣማሓዳሪ ክፍለ ሃገር ትግራይ ኮይኖም ዝተሸሙ ራስ ስዩም መንገሻ እዩ እቲ ግበታ መሬት ጀሚሩ። ኣብቲ እዋን እቲ ኤርትራውያን ኣቤቱታና ዝቕበል መንግስቲ ኾነ ውድብ ብዓቕምን ብሓይልን ኣድማዕ ኾነ ተሰማዕ ወካሊ ስለ ዘይነበረና ብኹሉ ሙሉ ኣብ ኢድ ኢትዮጵያውያን ኢና ወዲቕና ነርና። በዚ ምኽንያት ድማ እዩ እዘን ኣብ ዶብ ክልቴን ሃገራት ዘለዋ ዓይጋ ብወገን ኢትዮጵያ መነኹሰይቶ ድማ ብወገን ኤርትራ ዝርከባ ዓድታት ምስ ተሰሓሓባ ነቲ ጉዳይ ብቐንዕና መርሚሩ ቁኑዕ ፍርዲ ዝህብ ኣካል ዝተሳነ። ኩሉ ግዜ ኣብ ጉዳይካ ቁኑዕ ፍታሕ ንምርካብ ሰለስተ ነገራት ኣዝዮም ወሰንቲ እዮም። ንሳቶም ከዓ ዲፕሎማሲ፣ ሓይልን ሃብትን እዮም። ዲፕሎማሲ ማለት ናይ ምምራሕ ልምድን ጥበብን ማለት እዩ። ዓለም ከዓ ብሰለስቲኦም እያ ትምራሕ ዘላ። እዚኣቶም እንተዘይብልካ ግን ወትሩ ምስተዓመስካ ኢኻ። እዚኣቶም ሰለስቲኦም ከዓ ብተፈጥሮ ዝወሃቡኻ ወይ ብጸሎት ኮፍ ኢልካ ዝርከቡ ጸጋታት ዘይኮኑስ ሓደ ንፉዕ መንግስቲ ንህዝቡ ጠርኒፉን ኣፋቒሩን ኣብ ስራሕ ብምውፋር ኣብ ሓፂር ግዜ ክውንኖም ዝኽእል ቀለልቲ ነገራት እዮም። እዚ ሓቀኛ ሸምጋልን ዓራቕን ዝሰኣነ ጎረባብቲ ህዝብኻ እቲ ሓደ ዘይመሬቱ ክግብት እቲ ካልእ ድማ ንመሬቱ ክከላኸል ዓማፅን ተዓማፅን ኣብ ረፅማ ኣተው። ኣብ መወዳእታ ኣርባዓታት ማለት ድሕሪ ስዕረት መንግስቲ ኢጣልያ ኣብ ኤርትራ ድማ ኣብ 1949 ዓመተ ምህረት እዩ እዚ ነገር ኣብ ረፅሚ በፂሑ። ሽዑ ወኪል ናይቲ ንኤርትራ ሃገርና ብግዚያውነት ዘመሓድር ዝነበረ መንግስቲ እንግሊዝ ዝነበረ ካፒተን ግሪዝማን ዝተባህለ ኣመሓዳሪ ከተማ ሰንዓፈ ብዕለት 26 ሚያዝያ 1949 ዓመተ ምህረት ሓደ ኣብ 1940 ዓመተ ምህረት ብመንግስቲ ኢጣልያ ዝተሳለ ናይ ኤርትራ ካርታ ሒዙ ናብቲ ንህዝቢ መነኹሰይቶን ንህዝቢ ዓይጋን ዘባእሰ ብየማናይ ሸነኽ እምባ ሰርጉም በዝርከብ ኣከራኻሪ ቦታ ብምኻድ ረኣዮሞ እቲ ጎምቦላ ዳጋ ወይ እውን ማጋሊ ዳጋ ዝተባህለ ዘሰሓሕቦም ዝነበረ ቦታ ናይ ኤርትራ ምዃኑ ኣረጋገፀ። ብድሕሪ እዚ ኸ እቲ ሽግር ንግዚኡ ፈውሲ ረኺቡ ዓረፈ። ኣብ 1953 ዓመተ ምህረት ግን ህዝቢ ዓይጋ ማለት ኢትዮጵያ ዳግም ነታ ቀዲሞም ዝተስማምዕሉ ውዕል ብምጥሓስ ከብቶም ኣብቲ ዘይቦትኦም ምዃኑ ዝተሓበሮም ቦታ ሳዕሪ ከብልዑ ጀመሩ እሞ ህዝቢ መነኹሰይቶ ናብ ዓዲግራት ከይዶም ከሰሱ። እቲ ነገር ብዕርቂ ክፍታሕ ተባሂሉ ድማ መንግስቲ ኢትዮጵያ ማለት ምምሕዳር ንጉስ ሃይለ ስላሴ ምስ መንግስቲ ኤርትራ ምምሕዳር ደጃዝማች ተድላ ባይሉ ብምርኻብ ነቲ ነገር ብሰላም ንምፍትሑ ዘተዩ። በዚ መሰረትካ ብወገን ኤርትራ ዳኛ ኮይኖም ዝተመርፁ ምስሌነ መነኹሰይቶ ዝነበሩ ኣዝማች ስብሃቱ ባይሩ ክኾኑ ከለዉ ብወገን ኢትዮጵያ ዳኛ ኮይኖም ዝተመርፁኻ
ቀኛዝማች እምባየ በራኸ ነበሩ። ክልቲኦም ምስሌነታት ድማ ሰሶቦም ሒዞም ብዕለት 25 ነሓሰ 1953 ዓመተ ምህረት ንኽልቲኦም ተጻረርቲ ወጋናት ኣራኺቦም ብምዝታይ ነቲ ቁስሊ ፈወስዎ። ድሕሪ 10 ዓመት ግን እቲ ኣቐዲሙ ብዘተን ዕርቅን ዝተፈወሰ ቁስሊ ረኺሱስ መሊሱ ነደረ እሞ እንደገና ዕግርግርን ባእስን ስለ ዝተላዕለ ብ25 ሐምለ 1963 ዓመተ ምህረት ኣመሓዳሪ ኣውራጃ ኣኮሎ ግዛይ ነበር ኣቶ እምባየ ገብረ ኣምላኽን ኣመሓዳሪ ኣውራጃ ዓጋመ ነበር ሹም ዓጋመ ኻሳ ኪዳነ ማርያምን ዝመርሕዎ ኮሚሽን ከም በሓድሽ ኣብ ዛላምበሳ ተራኺቡ በቲ ጉዳይ ዘተየ። ድሕሪ ናይ 10 መዓልቲ ዘተንክትዕን ድማ እቲ ኮሚሽን እቲ ጉድለት ብወገን ዓይጋ ኢትዮጵያ ከም ዝነበረ ኣረጋገጸ። ኮሚሽን እዚ ድሕሪ ምርግጋጹ ብድሕሪ 7 ወርሒ ማለት ብዕለት 25 ጥሪ 1964 ዓመተ ምህረት እንደገና ተራኺቡ ብሓባር ናብቲ ኣከራኻሪ ቦታ ብምኻድ ብመሰረት ስምምዕ 25 ነሓሰ 1953 ዓመተ ምህረት እዚ መሬት ዓይጋ እዚ ድማ መሬት መነኽሰይቶ እዩ ኢሉ ናይ ሓባር ውሳነ ሕለፈ። በዝኻ እቲ ዳግማይ ግጭት ሃደ። እቲ ሰሉስ 18 ለካቲት 1975 ዓመተ ምህረት ኣብ ደደቢት ባሕር ትግራይ ማለት ሰሜናዊ ምዕራብ ትግራይ ከም ዝተመስረተ ዝንገረሉ ውድብ ህዝባዊ ወያነ ሓርነት ትግራይ ማለት ህወሓት ኣብ ናይ መጀመርያ ዓመታት ቃልሱ እዚ ቦታ መሬትና ይውጹልና ብምባል ምስታኻብቲ ምስረት ኣብቲ እዋን 15 ዓመታት ኣውፂራ ዝነበረት ተጋድሎ ሓርነት ኤርትራ ማለት ተሓኤ ተሰሓሓበ። በዚ ዝተላዕለ ድማ ኣብቲ ቦታ ውግእ ገጢሞም ተሓኤ ስለ ዝሰዓረት ነቲ ቦታ ክሳዕ 1981 ዓመተ ምህረት ካብ ሜዳ ኤርትራ ብሻዕብያን ወያነን ተወቂዓ ትወፅእ ተቆጻጺራ ተመሓድሮ ነበረት። እቲ ብድሕሪ ተሓኤ ንሜዳ ኤርትራ ዝባሓተ ውድብ ህዝባዊ ግንባር ሓርነት ኤርትራ ድማ ካብ ወርሒ ነሓሰ 1981 ዓመተ ምህረት ጀሚሩ ክሳዕ ወያነ ኣብ 1986 ዓመተ ምህረት ዳግም መሬትና መለሱልና ኢሎም ዝሓቱን ዝምጉቱን የመሓድሮ ነበረ። ኣብ 1986 ዓመተ ምህረት ግን ቅድሚ ናጽነትና ምጉንጻፍና ብመትበር ማለት ብዶብ ኣብ ጎድናዊ ጎነጽ ክናቱ የብልናን። ስለዚ ሕጂ ድሓን ንግዚኡ ስቒልና ንግደፈሎም ድሓር ግን ነቐዳማይ ጸላይና ምስዓርና ነርክበሉ ብምባል ህዝባዊ ግንባር ሓርነት ኤርትራ ሰራዊቶም ካብቲ ዘሰሓሕብ ቦታ ብሰላም ስለ ዘውጽእዎ ካብ ሽዑ ጀሚሮም ወያነ ነቲ ቦታ ክሳብ 6 ግንቦት 1998 ዓመተ ምህረት የመሓድርዎ ነበሩ። ዕለት 24 ክሳብ 27 ሚያዝያ 1993 ዓመተ ምህረት ማለት ኣብ ምክያድ ረፈረንደም ኤርትራውን እዚ ጉዳይ እንተ ተረሲዑ እንተ ብፍላጥ ተጎስዩ ከይተላዕለ እቲ መሬት ኣብ ኢድ መንግስቲ ኢትዮጵያ ኾለዩ ረፈረንደም ተኻይዱ። እቲ ሻቡ ሓንሳብን ሓዋሩን ክፍታሕ ዝነበሮ ሕዱር ግጭትን ክርክርን ዝድማዩ ሕጂ ከም በሓድሽ ተላዒሉ ኣብ ዝለዓለ ደረጃ በፂሑስ ካብ ዓድም ወረዳን ሓሊፉ ናብ ውድባት ተሰጋጊሩ ቀፂሉ እውን እኖ ሕጂ ናብ መንግስታት በፂሑስ በሃገር ደረጃ ኣብ ልዕሊ ኤርትራ ኩናት ንኽእወጅ ምኽንያት ኮይኑ ጠንቂ ህልቂት ክልቲኡ ጎረባብቲ ህዝብታት ንኽኸውንካ እንሆ ብክልቲኡ ወገን
ኩናት ተጠጅዩ እቲ ዝገርም ግን ቅድሚ 1748 ዓመተ ምህረት ባድመ ጥራይ ዘይኮነሲ ብምልእታ ትግራይ ኣብ ትሕቲ ቁፅፅር ባሕር ነገስታት ድዋርዋ ምንባራ እዩ። ከመይ ማለትካ ኢኻ ግን ዶክተር? ትግራይ ኣብ ትሕቲ ቁፅፅር ባሕር ነገስታት ድዋርዋ ነይራ ማለትካ? ክሳብ 1748 ዓመተ ምህረት ንሕና እንተጋሩ ንገዝኦም ማለት ነመሓድሮም ነርና ማለት ድዩ? እምባዕ ከመይ ገይሮም ደኣ መንግስቲ ኢጣልያ ክመጽእ ከሎ በዓል ሃፀይ ዮሃንስን ራእሲ ኣሉላን ዝበሃሉ ተጋሩ ይገዝኡና ወይ የመሓድሩና ነይሮም ኢሉ ወዲ ረዛን ሓተተ እሞ ኩራራ እውን ምስኡ ብምስምማዕ ብእወታ ርእሱ ነቕነቐ። ጽቡቕ ሕቶ እዩ ዝሓወይ። እቲ ታሪኽ ኣሕፅር ኣቢለ ክነግረኩም እየ ከይነውሓና ምእንቲ። ካብ ጥንታ ኣትሒዙ ክሳብ 1633 ዓመተ ምህረት ኤርትራን ትግራይን ክሳብ ሩባ ተከዘ ማለት ዶብ ወሎን ትግራይን መምሕዳሩ ኣብ ቤተ መንግስቲ ድዋርዋ እዩ ነይሩ። መምሕዳር ባምቦሎ ምላሽ ተባሂሉ ድማ ይጽዋዕ ነይሩ። እቶም ካብት ከመን ምልጋእን ጀሚሮም ብዘይ ምቁራጽ ንዘበናት ንባምቦሎ ምላሽ ዘመሓድሩ ዝነበሩ ባሕር ነገስታት ምድሪ ባሕርኻ መዲናኦም ድዋርዋ ነይራ። ባሕር ነገስታት ወትሩ ኣብ ትሕቲ ሃፀያት ጎንደር ኮይኖም እዮም ንምድሪ ባሕሪ የመሓድሩ ነይሮም። ድዋርዋ እውን ንሃፀያት ጎንደር እያ ትምእዘዝ ነይራ። ንሃፀያት ጎንደር ኣይግብር ነይሉ ብምሕንጋድን ምስ ቱርክ ብምስምማዕን አንጻሮም ዝተዋገ እንኮ ባሕር ነጋሲ ምድሪ ባሕርኻ ባሕር ነጋሲ ይስሐቅ ዘውዴ ጥራይ ነይሩ። ኣብዚ ክፍለ ዘሎ ጉዳይ ግን ካብ 912 ዓመተ ምህረት ጀሚሮም ክሳብ 1270 ዓመተ ምህረት ኣብ ጎንደር ኮይኖም ንኢትዮጵያን ነታ ብባሕር ነገስታት ማሕደር ዝነበረት ምድሪ ባሕርን ዝመርሑ ዝነበሩ ሃፀያት ካብ ንጉሰ ነገስት መራራ ተክለ ሃይማኖት ወዲ ባሕር ነጋሲ መራራ ገብረ ክርስቶስ ዝውለዱ ደቂ ምድሪ ባሕሪ ማለት ኤርትራውያን ምንባሮም ክርስዕ የብሉን። ኣብ 1270 ዓመተ ምህረት ግን ሃፀይ ይኩኖ ኣምላኽ ማለት ተስፋ ኢየሱስ ወዲ ንጉሰ ነገስት ይትባረክ ብሓገዝን ምኽርን ኣቡነ ተክለ ሃይማኖት ስልጣን ካብ ሃፀይ ናኣክቶ ለኣብ ወዲ ሃፀይ ዳግማይ መራራ ገብረ ማርያም ብምምንዛዕ ብ10 ነሓሰ 1270 ዓመተ ምህረት ስልጣን ኢትዮጵያ ተቆጻጸረ። ብድሕሪ ዝድማዩ ታሪኽ ክጠማዘዝ ጀመረ። ሃፀይ ይኩኖ ኣምላኽ ማለት ንግስነቱ ብእግዚአብሔር ዝተባረኸ ከም ዝኾነ ንህዝቢ ንምእማን ኢሉ ነታ ኣብ ጎንደር ንዘበናት ቆይሙ ዝነበረ ቤተ መንግስቲ ዛጉ ናብ ሽዋ ብምውሳድ ቤተ መንግስቲ ንጉሰ ሰሎሞን ኢሉ ብምስማይ ናብ እስራኤላውያን ክጽጋዕ ፈተነ። በዝኻ ህዝብታት ኢትዮጵያን ኤርትራን ኣብ 10 ክፍለ ዘመን ቅድሚ ልደተ ኢየሱስ ክርስቶስ ማለት ካብ 1000 ክሳብ 901 ዓመተ ዓለም ምስ ሃፀይ ምኒልክ ካብ ዝመጹ 12 ነገዳት እስራኤል ዝተወልደ ከም ዝኾነ ብኹለን ገዳማትን ኣብያተ ክርስቲያናትን ክሰብኽ ጀመረ። ንጉስ ሃይለ ስላሴ እውን ካብዚ ብምብጋስዮም ሞዓ አንበሳ ዘነገደ ይሁዳ ዝብሉ ዝነበሩ። ኣብ 1633 ዓመተ ምህረት ግን ስልጣን ድዋርዋ ብትእዛዝ ሃፀይ ሱስንዮስ ቀዳማይ ማለት መልአክ ሰገድ ካብ ባሕር ነጋሲ ዮሐንስ ሃካይ ወዲ ዳግማይ ቶምበሳ ናብ ኣብየቶ ተስፋጽዮን ኣትዋሽም በዓል ጸዓት ዘጋ ምስ ተሰጋገረት ካብ ሽዑ ኣትሒዞም ወለዶ ተስፋጽዮን ኣትዋሽም ንሃፀያት ጎንደር እናገበሩን እናገልገሉን ክሳብ 1748 ዓመተ ምህረት ከይቋረጹ ንባምቦሎ ምላሽ ይገዝኡ ነበሩ። ባምቦሎ ምላሽ ንኤርትራን ትግራይን ዘጠቓለለ ክሳብ ሩባ ተከዘ ዝበጽሕ ግዛት ኤርትራውያን ባሕር ነገስታት መንባሩ
أقدم حبيركم بمبال تكريلو تأمتم با እሞ ኣብ 1748 ዓመተ ምህረት ዳ እቲ ንነዊሕ ግዜ ሰሪቱ ጸንሐ ናይ ኤርትራውያን ስልጣን ናብ ትግራይ ዝቕይር እንታይ ተፈጢሩ? ኣብ 1748 ዓመተ ምህረት ብድሕሪ ሞቶም መራሒ ባምቦል ለምላሽ ዝነበሩ ደጊያት ማሞ ገብረ ክርስቶስ ስልጣን ጸዓዘጋ ናብ ንእሽተይ ሓዎም ናብ ራስ ዓንዲ ሃይማኖት ገብረ ክርስቶስ ይሓሊፉ ነይሩ። ደጊያት ማሞ ናሃፀይ ኢያሱ ኻልኣይ ማለት ንዓለም ሰገድ ንምሕጋዝ ኣብ ቀሓ ዝተባህለ ቦታ ኣብ ኢትዮጵያ ምስ ጋላ ማለት ኦሮሞ እናተዋግኡ ከለዉ እዮም ተሰውዮም። ኢትዮጵያዊ ማለት ትግራዊ ኣማኻሪኦም ነበር ብላታ ሚካኤል ሕዝቅያስ ወልደ ሐዋርያት ዳሓር ራስ ሚካኤል ስሑል ዝተባህሉ ኸ ኣብ 1748 ዓመተ ምህረት ንራስ ዓንዲ ሃይማኖት ምስ ቀተልዎም ራሲ ኣበሉሞ ብድሕሪዚ ራስ ሚካኤል ስሑል ብደቂ ዓዶም ጥራይ ዝቆመ ሓያል ሰራዊት መልሚሎም አንጻር ግዛት ጸዓዘጋ ብምውጋእ ንግዛት ባምቦሎ ምላሽ ማለት ትግራይን ኤርትራን ናብ ግዛት መረብ ምላሽ ማለት ናይ ሎሚ ኤርትራ ጥራይ ከም ዝጥቕለል ገበርዎ። በዚ መሰረትካ ንሶም ንትግራይ ባሕሪ ነጋሲ ሰሎሞን ወዲ ደጊያ ተስፋጽዮን ድማ ንመረብ ምላሽ ከም ማሕድሩ ኣቕሽሽን ዓበይቲ ዓዲ ክልቲኡ ህዝብታትን ኣተዓረቕዎም። ሽዑ ድማዩ ዋጣቶም ብብላታ ሚካኤል ስሑል ዝተቐትሉ ራስ ዓንዲ ሃይማኖት ገብረ ክርስቶስ ደርመን ከመዓልካ ደርመን ከደዓ ጠላምያ ዘመን ሓወይ ኢልካዶ ሰብ ይእመን ድሙኻ እኳ ተምጻልካ ተመን ብምባል ነቲ ዝቐተሎም ኣማኻሪዮም ነበር ብላታ ሚካኤል ስሑል ወዱ ጓል ሓወዩ ገለ ይብለንን ኢሎም ኣሚኖም ዝለዓለ ስልጣን ስለ ዝሃብዎ ዘይሙ ዝወቐሶም። ራስ ሚካኤል ስሑል ግን ድሕሪ ግዜ እንደገና ሰራዊቶም ሒዞም ናብ መረብ ምላሽ ዓጠምጠምን እናበሉ ብምእታው ንምምሕዳር ጸዓዘጋ ብምምንዛዕ ብሓይሎም ንኹሉ ጠቕሊሎም ተቖጻጸርዎ። ካብ ሽዑ ኣትሒዞም ድማ ተጋሩ በብግዚኡ ብውርሻ ኣብ ስልጣን እናመጹ ክሳዕ ራስ ኣሉላ እንግዳ ማለት ኣሉላ ኣባ ነጋ ንኤርትራን ትግራይን ክገዝኡ ኽኢሎም ማለት እዩ። ንምንታይ ግን መራሒ ባምቦሎ ምላሽ ዝነበሩ በዓል ጸዓዘጋ ራስ መን ኢኻ ዝበልካ እሞ ዶክተር ንትግራዋይ ብላታ ሚካኤል ስሑል ኣማኻሪዮም ገይሮም ዝለዓለ ስልጣን ሂቦሞ ኤርትራውያን ኣማኸርቲ ነበሩ እንዲዮም ነይሮም እምበር ከመይ ዘይነብሩ። ብላታ ሚካኤል ስሑል ግን ባሃውሪ ወይ ስኺሎም ዝመጹ ኣማኻሪ ነበሩን። ነቶም ብቕድሚ ራስ ዓንዲ ሃይማኖት ገዛይ ባምቦሎ ምላሽ ዝነበሩ ሓወም ደጊያት ማሞ ገብረ ክርስቶስ ብላታ ሚካኤል ሕዝቅያስ ወዱ ጓሎም እዩ። ናቦ ብላታ ሚካኤል ስሑል ማለት ሕዝቅያስ ወልደ ሐዋርያት ኣዲኦም ጓል ደጊያት ማሞ ገብረ ክርስቶስ ጸዓዘጋየን ርክብ ብላታ ወይ ራስ ሚካኤል ስሑል ምስ እንዳ ጸዓዘጋ እምበር ብኸምዚ ጀሚሩ።